ፊታግራዝማች ካሕሳይ ዶሪ፣ ካብ ኣቦኦም ፊታውራሪ ዶሪ ብሩ፣ ካብ ወላዲቶም በይተ ወይዘሮ ኣብርሃ ገብረማርያም፣ ታሕሳስ 27 1924 ዓመተ ምህረት ኣብ ሃገረ ወሎ ከተማ ደሴ ተወሊዶም። ጎይታ ግራዝማች ካሕሳይ ዶሪ ዕድሜኦም ንትምህርቲ ምስ በጽሐ ኣብ ሰብያ ካቶሊካዊት ቤተ ክርስቲያን ወይ ከዓ ብተለምዶ እንዳ ኣባ ተስፋ ማርያም ቀዳማይ ክፍልን ካልኣይ ክፍልን ትምህርቲ ተኸታቲሎም እዮም። ካብ ሳልሳይ እስካብ ሻድሻይ ክፍሊ ኣጋዚ ቤት ትምህርቲ ከተማ ዓዲግራት ተኸታቲሎም እዮም። ጎይታ ግራዝማች ካሕሳይ ዶሪ ኣብ ንእስነቶም ጀሚሮም ፈታዊ ንህዝቦምን ንዓዶምን ብምዃን ኣብታ ንእስነቶም ማለት ካብ 18 ዓመቶም ኣብ ኣውራጃ ዓጋመ ዋና ከተማ ዓዲግራት ኣብ ገንዘብ ሚኒስተር ብክፍሊ ፋይናንስ መተሓባባሪ ኮይኖም እናሰርሑ ጸኒሖም እዮም። ካብ 1952 ዓመተ ምህረት ጀሚሮም ድማ ብናይ ቀደም ኣወዳድባ ወረዳ ናይ ስሩክሶ ብምክትል ወረዳ ኣመሓዳሪ ሃገር ገዥ ኮይኖም ህዝቦምን ሃገሮምን መንግስቶምን ዓዶምን ብቕንዕና እናገልገሉ ድሕሪ ምጽናሕ በቲ ዝነበሮም ብቕዓትን ኣፈጻጽማ ስራሕን ኣብ 1960 ዓመተ ምህረት ኣብ ዓጋመ ኣውራጃ ናይ ወረዳ ዳሉል ብወረዳ ገዥነት ኮይኖም ብምሻም ኣብ ህዝቢ ዳሉል ዝለዓለ ተቐባልነትን ተፈታውነትን ብዘርኣይዎ ምሕደራ ዝፍለጡን ክሳብ ሕዚ በቲ ናይ ወረዳ ህዝቢ ክብሮም ተቐባልነት ክብሪ እናተዘከሩ ዝነብሩ ክቡር ወላዲ ነይሮም። ጎይታ ግራዝማች ካሕሳይ ዶሪ ሕዚ እውን ብዘርኣይዎ ናይ ስራሕ ብቕዓት ብዘሕደርዎ ናይ ህዝቢ ተፈታውነትን ካብ 1962 ዓመተ ምህረት ጀሚሩ ክሳብ ታሕሳስ 1965 ዓመተ ምህረት ናብ ትውልዲ ወረዳኦም ወረዳ ቡለምኻዳ ገዥ ኮይኖም ኣብ ዝሰርሕሉ እዋን ንዝቐረበ ይኹን ንዝረሓቐ ህዝቢ ብዝነበሮም ቅኑዕ ምምሕዳር ካብ ዝኹሉ ዳኛ ካሕሳይ ዶሪ ዋና እናተባሃለ ሙሉእ ህዝቢ ቡለምኻዳ ይደርፈሎም ከም ዝነበረን ካብዚ ሰዓት እውን ከም ዝተዘንተወሎምን ብድሕሪኡ ናይ ኣውራጃ እንደርታ ወረዳ ኣውራጃ ወጀራት ብወረዳ ገዥነት ካብ 1965 ክሳብ ሓምለ 30 1966 ዓመተ ምህረት ምስ ህዝቢ ዋጀራት እውን እንተኾነ ከምቲ ልሙድ ምሕደራኦም ዝናን ተቐባልነቶምን ብጽቡቕ ምሕደራኦምን ክብርን ሞገስን እናተውሃቦም ቀጺሉን ጸኒሑን እዩ። ግራዝማች ካሕሳይ ዶሪ 1966 ዓመተ ምህረት ካብ ነሓሰ 1 1966 ዓመተ ምህረት ኣብ ዓጋመ ኣውራጃ ናይ ስዋሓ ሳሲ ወረዳ ገዢ ኮይኖም ምስ ተሸሙ ድማ ኣብ ሃገረ ኢትዮጵያ ብዝነበረ ናይ ስርዓት ለውጢ ደርጊ ካብቶም ክበልዖም ዝሓስብ ዝነበረ ሰበ ስልጣን ስርዓት ሃይለ ስላሴ ኢድ ዘይምሃብ 3 መዓልቲ 1967 ዓመተ ምህረት ምስ ክልተ ኣሕዋቶም ማለት እውን ኣይተ ስባጋዲስ ዶርን መምህር በርሀ ዶርን ኣኸቲሎም ናብ በረኻታት ዓዲ ኣቦኦም ኢሮብን ቡለምኻዳን ስዋሓ ሳዕስዒን እናተንቀሳቐሱ ድሕሪ ምጽናሕ ብ1968 ዓመተ ምህረት ብኤርትራ ኣቢሎም ናብ ሃገረ ሱዳን ኣምሪሖም እዮም። ክሳብ 1990 ዓመተ ምህረት ጸኒሖም ድሕሪ 1990 ድማ ናብ ሃገሮም ኢትዮጵያ ኣትዮም። ክሳብ 2010 ዓመተ ምህረት ኣብ ኣዲስ ኣበባ ጸኒሖም ናብ ዝፈትውዎ ህዝቦምን ዓዶምን ዓዲግራት መጺኦም። ክሳብ እዛ ሰዓት ድማ ኣብ ዓዶምን ምስ ቀረባን ርሑቕን ኣዝማዶምን ብፍቕርን ብኽብርን ጸኒሖም። ጎይታ ግራዝማች ካሕሳይ ዶሪ ኣብ ማሕበራዊ ጉዳያት ድማ እውን ዕዙዛት ድሙቓትን ማሕበራዊ መሰረተ ልምዓት ዘፈጸሙን እዮም። ንኣብነት ንምጥቃስ 1962 ዓመተ ምህረት ካብ ዛላምበሳ እስካብ ዓዲተራ ዘሎ መንገዲ ናይ መጀመርያ ቅያሲ ብመነኩሰይቶ እንዳልጌዳ ዓሊተና ተቐይሱ ነይሩ። ነገር ግን ግራዝማች ካሕሳይ ዶሪ ምስ ኣቡነ ዮሃንስ ብምዝርራብ ዝሐሸ ቅያሲ ማለት ካብ ዛላምበሳ ብምድሩባ ብመንገዲኖ ሰበያ ኣቢሉ ክሳብ ዓሊተና ብምዝርራብ ዝሓሰበቲ ሒዞም ናብ ልኡል መንገሻ ስዩም ብምቕራብ ኣእሚኖም ልኡል መንገሻ ባዕሎም ዶዘር ብምሓዝ ጽርግያን ካብ ዛላምበሳ ስጋብ ዓሊተና ክጽረግ ዝገበሩ ጀግና እዮም። ጎይታ ግራዝማች ካሕሳይ ዶሪ ካብ ህዝባዊ ቅንዕነትን ግልጋሎቶምን ብሓቂ ተመክሮታቶምን ዝሰርሑ ምንባሮም ዘርእየካ ስልጣኖም ተጠቒሞም ዋላ ስጋብ ዛ ሎማዓንቲ ሓንቲ ህድሞ ይኹን ሓንቲ ቆርቆሮ ንባዕሎም ካብ ስልጣኖምን ካብ ደመወዞምን ካብ ዝኾነ ይኹን ሙስና መዕለቢኦም ዘይሰርሑ ቅኑዕ ሰራሕተኛ ምንባሮም እዩ። ግራዝማች ካሕሳይ ዶሪ ብድምር 11 ውላድ እንትህልውዎም ሸሞንተ ደቂ ተባዕትዮ ሰለስተ ደቂ ኣንስትዮ እንትኾኑ ክሳብ ራብዓይ ወለዶ ብምርኣይ ዝረኣዩ ዝተባረኹ ወላዲ ነይሮም እዮም። ጎይታ ግራዝማች ካሕሳይ ዶሪ ኣብ 94 ዓመቶም ብዕለት 11 ወርሒ 2016 ዓመተ ምህረት ኣብ ትውልዲ ዓዶም ኣብ ቅድስቲ ማርያም ሰበያ ስርዓት ቀብሮም እናተኻየደ ይርከብ። ኣብ ሕማቕና ኣብ ሓዘናን ምሳና ብምዃን ብኣካልን ብመንፈስን ዘጽናዕናዕኹምና ብስልኪ ብምድዋል እውን ዝደበስኩምና ኣሕዋትና ክብረት ይሃበልና እናበልና ነብሲ ወላዲና ግራዝማች ካሕሳይ ዶሪ ኣብ ገነት የዕርፈልና። ካብዚ ብምቕጻል ጎይታይ፣ ጎይታይ ማለት ጎይታ ዓጋመ ጥራሕ ዘይኮንካ ጎይታ ትግራይ፣ ጎይታ ስርሕሶ፣ ወዲ መርሕየስ፣ ወዲ ሃይልየስ፣ ወዲ መርሐ ሰናይ፣ ወዲ ነጠረ፣ ወዲ የማነ፣ ወዲ ማሕሌት፣ ማንም ዘይኸብሶ፣ ማንም ዘይኸሶ፣ ማንም ዘይገሶ፣ ማንም ዘይምልሶ ጎይታ፣ ጎይታ ናይ ስርሕሶ ወዲ ሰበያ ባዕለይ ልማ ክውድሶ ጎይታይ። ጎይታ ግራዝማች ጎይታይ ተሓፋሪ ኣንበሳ ሃገር ዘየእቱ ቁሪ ዘይደፍሮ ኣንበሳ ዘይደፍሮ ነብሪ ኮበርታ ናይ ዓዲ ዘየእቱ ቁሪ ዓዲ ዘየድፍር ሓይኽ ዓይኒ ጓህሪ ጎይታይ ግራዝማች ካሕሳይ ወዲ ጎይታይ ስራር ዶሪ ዓቐብ መሐንኮሪ ሩባ መሳገሪ ታሪኽካ ዘድክም ንነጋሪ ጽሕፈትካ ዘድክም ንመቀናበሪ ካብ ኮምፒውተር ዘይቐሪ ጎይታይ ወዲ ጎይታይ ስራር ዶሪ ወዲ ኣባ ኮምስል ብሩ ዝጽዋዕ ብኽብሪ ወዲ ባሻይ ወዲ ዓበስኪ በዓል ድርብ ሓለግቲ ስርዓቱ ዘይገጊ፣ ስርዓቱ ዘይገጊ መሓዛ ዘይነበሮ ብጀካ ኣቦይ እስኪ ተኸዳናይ ባኖ ተኸዳናይ ፈርጊ ክብለኩም እምበሪ ወዲ ጎይታና ዝኽሩ ካብቶም ዝኸበሩ፣ ካብቶም ዘይድፈሩ፣ ካብቶም ዘይኽሰሱ፣ ካብቶም ዘይእሰሩ ሰበያ ዓድኹም ብስሩ ታሪኹም ዘይከኣል ተዘርዚሩ ከይድኹም ዶ ጎይታይ ንሓዋሩ። ከመዚ እኮ ኣይኮነን እዋን ተቐይሩ፣ ከመዚ እኮ ኣይኮነን እዋን ተቐይሩ። ጎይታይ ከም ዓርካን ህጡር ህጡሩ ቁሩሕ ዝገንበሩ ፍጡም መዓንጣ ንደፋር ደፋሩ ዓቐብ ሓንኪሩ ሩባ ሰቢሩ ንጸላ ኣባሪሩ ኣይፈልጥን ኣንጸርጺሩ። ከመዚ እኮ ኣይኮነን ተቐይሩ ምድሪ። ጎይታይ ወትሩ ለምዒ ዘይሓለፈ ሓሪ ወትረ ኣዝመራ ዘይተወቕዐ ሓሪ። ጎይታይ ኣንበሳ ጎይታይ ነብሪ መዓርኩም ዘድክም ንነጋሪ ጮማኹም ዘድክም ንመታሪ ዜርካ ዜርካ ለካ ሞት ዘይትቐሪ። ወዲ ግራዝማች ሓጎስ ክብለኩም እምበር ይትሓፋሪ። ወዲ ግራዝማች ሓጎስ ክብለኩም እምበር ይትሓፋሪ። ሓዊ ዘየፍሖ ሓያል ጓህሪ መድፍዕ ዘየፍሖ ተወርዋሪ ኬላ ዘየዓግቶ ተሓጻሪ ትውልድኹም ዘድክም ንቆጻሪ። ጣልያን እንተመጸ መባረሪ፣ ደርግ እንተመጸ መባረሪ። ከመዚ እኮ ኣይኮነን ጎይታይ ሓየት ነብሪ ምስ ራእሲ ስብሓት መኻሪ ምስ ሓኔታ ድሓኖ መኻሪ ምስ ብላታ ፍጹሕ መኻሪ ምስ ራእሲ ስብሓት መኻሪ ምስ ሓጎስ ሜዳ ጸበባ መኻሪ ንጣልያን መባረሪ ክብሪ ካብ ክብሪ ካብ ክብሪ። ታሪኽኩም ኣየድልዮ ዘካሪ፣ ታሪኽኩም ኣየድልዮ ነጋሪ። ኣቦ ኲናት ዓኾራ፣ ህይወት መሀገሪ፣ ወዲ ቄማሽ መንገሻ፣ ኣቦ መምህር ዳሌ፣ ኣቦ መቶ ኣለቃ ኣርኣያ ዓይኒ ጓህሪ፣ ምጽዋይ ድሕር ዘይቀሪ፣ ኣብ ኣንበሳ ደብሪ። ምጽዋይ ድሕር ዘይቀሪ፣ ሰብ ኣንበሳ ደብሪ። ንሽመትኩም ዘይትገብሩ ዛህሪ፣ ንስልጣንኩም ዘይትገብሩላ ዛህሪ፣ ታሪኽኩም ዘድክም ንቆጻሪ፣ ጅግንነትኩም ዘድክም ነጋሪ፣ ወዲ ልጅ ተሰማ፣ ኣቦና ሰገማ፣ ጸሓይ ትቕይር ጨለማ፣ ኣብ እዋን ጸገማ፣ ጎይታይ በዓል ግርማ፣ ብገጠር ብኸተማ፣ ካብ ማደቐ ተፈጺማ፣ ጉድጓድ ተሓቲማ፣ ተዛዚማ፣ ተለኪማ፣ ተሓቲማ። ኣታ ጎይታይ፣ ጎይታ በዓል ግርማ፣ ጎይታ ገጠር፣ ጎይታ ናይ ከተማ፣ ጎይታ ሰብያ፣ ጎይታ ሃገር ሎኽማ፣ ናብ ጸሓይ ዘውጽእ ካብ ጨለማ፣ ኣለቅሕ ዘውጽእ እዋን ጽልማ፣ ጎይታይ። ሓውሊ ተሰማ፣ ጎይታይ ዓይኒ ጓህሪ፣ ወዲ እምበይ ተብረሱ፣ ንሚዘር ሚዘሩ፣ ወዲ እምበይተይ በራሽ፣ ወዲ ኣባ ከምስል ብሩ፣ ወዲ እምበይተይ ታደለሽ፣ ወዲ እምበይተይ ብስራት፣ ወዲ እምበይተይ ኣበባ፣ ወዲ ዓፍራ ጸባ፣ ዋሕስ ኩሉ ዋሕስ ጸባ፣ ተሃሊሽካ ለይትግነት ቀረባ፣ ጎይታ ፈረስ፣ ጎይታ በቕሊ፣ ጎይታ ጓልባ፣ ኣታ ሓየት ግባ፣ ጽሩይ ጨርቂ ለይብሉ በል ግባ፣ ጽሩይ ጨርቂ ለይብሉ በል ግባ፣ ወዲ እምበይተይ ብስራት፣ ወዲ እምበይተይ ኣበባ ብሩ፣ ወዲ እምበይተይ ረሃብ ህጡር ህጡሩ፣ ዓቐብ ሓንኩሩ ሩባ ተሳጊሩ ደኺሙ ዘይፈልጥ፣ ዘይብል ዘይፈልጥ ተጸጊሩ ጸላእ ኣባሪሩ፣ ሃገሩ ኣኽቢሩ፣ ህዝቡ ኣኽቢሩ፣ እግዚኣብሔር ነሲሩካ መዝገብካ መርሚሩ፣ ኣብ ገነት የንብረለይ ጎይታይ ንሓዋሩ። ጸላእቲ እንተበለኩመ ተቐበሩ፣ ጸላእቲ እንተበለኹም ተቐበሩ፣ ከም ክርስቶስ መቓብር ትምንክሩ፣ ኣብ ጀጋኑ ደቂ ኣባ ከምስል ብሩ፣ ደቂ ስራር ዶሪ ታልሽ ለትግነይ ንሓዋሩ። ታይ ኮን እቲ ምስጢሩ፣ ታይ ኮን እቲ ብልሓቱ፣ ክላሽን ኣምባገር ሽጉጦም ምሕብርቱ፣ ንበይኑ ዓይነቱ፣ ምቕያሕ ትርዒቱ፣ ምትራሩ ሓሙቱ፣ ምብራሩ ሓሙቱ፣ ንበይኑ ዓይነቱ፣ እዚኦም ዶ ታይ ሞቱ? ደቂ ኣባ ከምስል ብሩ፣ ደቂ እምበይተይ ትዕበ፣ ደታ ይቕበሩ፣ ደቂ እምበይተይ ካሕሳ ደታ ይቕበሩ፣ ደቂ እምበይተይ ክብረት ደታ ይቕበሩ፣ ይግባኝ ተብል ምስ ኣምላኽ ትእዛዞም ቀየሩ። ዓጽምኹም ሓተላ ዘይብሉ፣ ታሪኽኩም ጎደሎ ዘይብሉ፣ ስረኹም ልዕሊ ኩሉ። ደቂ ስራር ዶሪ ንሓያል ሓያሉ፣ ጸቒጥካዮ ዘይጸብዕ ዓቕሉ፣ ሰብ 50 ምክሪ ዘይተመጓዱ፣ ንዝመጸ ጸላኢ ብለላ ትብሉ፣ ተንዓድኹም ትዋስዩ፣ ተሐይሉ፣ ተማዕብሉ። ሓውሊ ዘውዴ፣ ሓውሊ ዘውዴ፣ ሓውሲ ባጋንስ ባዕሉ፣ ሓሞም ርበርሀ፣ ዝኸደ ኣስተውዒሉ፣ ሓሞም ርወዲ ሓድስ፣ ጽላል ዓሌት ባዕሉ፣ ሓው ዘረዶሪ፣ ዓይኒ ጓህሪ፣ ሓው እምበይተይ ንእስቲ፣ ጎይታ ስለያ ወዲ ማሕሌቲ፣ ሓው እምበይተይ ንእስቲ ነታ ተኸዊሉ፣ ሓው ሃይለማርያም ዶር ነታ ተኸዊሉ፣ ሎሚ ኣንተ ዝህሉ፣ ተልዓሊ መቓብር ፈንቅሉ፣ ክርስቶስ ዶ ጥዒመ ይሃበኩም ንባዕሉ፣ ደቂ ስራር ዶር ክንደይ ትሕይሉ፣ ደቂ ኣባ ከምስል ብሩ ክንደይ ትሕይሉ። ተመጻኻ ዕልል ዕልል ትብሉ፣ እንተኸድካ ዕልል ዕልል ትብሉ፣ ዝበለ ስራር ዶር እዩ ጽሩይ ቃሉ። ገሊኡ ትሕጎስ ዕልል ዕልል ይብሉ፣ ገሊኡ ትኽውሪ ገጾም ይኽውሉ። ኣብ ዓለም ከለኻ ከምኣ እንዳሉ፣ ኣብ ዓለም ከለኻ ከምኣ እንዳሉ፣ ኣብ ዓለም ከለኻ ከምኣ እንዳሉ፣ ደቂ ስራር ዶሪ ኢሎም ከይትውዕሉ። ሞት ኣለቃለያ ሓዎም ህዝቢ መገሻ፣ ተቐበልቲ ጋሻ፣ ተለለኻ ብራይ ተለኻ ብሕምባሻ፣ ናትኩም ታሪኽ ጥሪ ማስታወሻ፣ ተደለይቲ ወርቂ ኩትሻ፣ ደቂ ቀይማት መንገሻ ኢሎም ከይትውዕሉ። ኣቱም ደቂ ካልዓት፣ ደቂ መስኖ፣ ደቂ ልምዓት፣ ደቂ ሽደን፣ ደቂ ትራብዓት፣ ደቂ ሓራስ፣ ደቂ ለግዓት፣ ደቂ ጀጋኑ፣ ደቂ ንፉዓት፣ ከም ሀዚ ኣይኮነን ከም ትማሊ ቢዓት፣ ደቂ ብላታ መኺናን ዓደሚዓት፣ ደቂ እምበይተይ ፍሩ፣ ታሪኽኩም ዘይከኣል ተቖጺሩ፣ ንሚዘር ሚዘሩ፣ ጮማኹም ዘይውዳእ ተመቲሩ፣ ተኣልሽኩም ዘይትምነዩ ንሓዋሩ፣ ኣቱም ደቂ ካልዓት፣ ደቂ መይዳ፣ ደቂ ዛላምበሳ፣ ደቂ ጉሎም ሃዳ፣ እታ ዓጽምኹም እስኮ ጎልዓ ዓዳ፣ እታ ዓጽምኹም እስኮ ብዕራ ዓዳ፣ እታ ዓጽምኹም እስኮ ኢሮብ እንዳልገዳ፣ ኣቱም ደቂ መኸታ ደቂ ዓውዳ፣ ኣቱም ደቂ መኸታ ደቂ ዓውዳ፣ ደቂ ሓኔታ ድሓነ፣ ደቂ ፈዳይ ሕነ፣ ኣብ ምንጋጋ መይዳ፣ ደቂ ሽዶን፣ ደቂ ዝራብዓት፣ ከመዓልቲ ደቂ ብላታ፣ ወለ ኺዳን ዓደሚ። ዳቦኹም እንዳንኹመ፣ ኩሎም ዝነገሱ፣ ደቂ ደጊያት ተፈሪ፣ ደቂ እምበይተይ ይምለሱ፣ ደቂ ደጊያት ዶሪ፣ ዓዶም ዘየግስሱ፣ ደቂ ደጊያት ወለጋል ዓዶም ዘየግስሱ፣ ደቂ ሽምዓጋ መወልዱ፣ ደቂ ደጊያት ስባጋድሱ፣ ደቂ ሽምዓጋ መወልዱ፣ ደቂ ደጊያት ስባጋድሱ፣ ዓዶም ዘየግስሱ፣ ዓዶም ዝወሓሱ፣ ደቂ ሽምዓጋ መወልዱ፣ ደቂ ደጊያት ስባጋድሱ፣ ደቂ ደጊያት ዶሪ፣ ደቂ ደጊያት ዶሪ፣ ተበላሸወ ዘረባ ዘዕሪ፣ ለይቲ ይኹን ቀትሪ፣ ታሪኽካ ዘዝክር ንቆጻሪ ኣብዛ ምድሪ። ወዲ ደጊያት ዶሪ፣ ወዲ ደጊያት ወለኪያል፣ ወዲ ደጊያት ስባጋድስ፣ ወዲ ደጊያት ስባጋድስ፣ ንትግራይ ወሐሱ፣ ኣልዋሃ ምላሽ ኢሎም ትግራይ ዘሐድሱ፣ ኣልዋሃ ምላሽ ከስከሰ ኢሎም ትግራይ ዘሐድሱ፣ ኣታ እዞም ጀጋኑኹም እዮም ተዝምለሱ፣ ስጡማት መዓልቲ ዓዶም ዝወሓሱ፣ ኣታ እዞም ኢሎም እምበር እዞም ዘይገልጹ። ደቂ ብላታ ፍሱሕ፣ ደቂ ሓኔታ ድሓኖም፣ ዳልገዳ መኸታ፣ ትውልድኹም ንበይና ዓይነታ፣ ኲናት ዓኾራ ከመይ ነይሩ ዛንታ፣ ኲናት ኣልዋሃ ምላሽ ከመይ ነይሩ ዛንታ፣ ኲናት ናይ ዓኾራ ከመይ ነይሩ ዛንታ፣ ክላሽን ኣምባገር ሽጉጥ ኣምሕኹምታ፣ ሰብ ዝበሃል ታሪክ ሰብ ዝበሃል ዛንታ፣ ደቂ ሓኔታ ድሓኖም። ህይወቶም ዝኸፍሉ፣ ትግራይ ዝወሓሱ፣ ዝለሓሱ ኣልውሃ ምላሽ ኢሎም ትግራይ ዝሐድሱ። ደቂ እምበይተ የብርሃ፣ ደቂ ባሻይ ገረማርያም፣ ጎልዓ ቤት ማይራ፣ ሳዕሲዕ ክዝክራ፣ መን እንተበልኩም ንብዔራ፣ ዓዲ ባሻይ ኣንተነ፣ ብረጒድ ዝነብር ከይቀጠነ፣ ብርቡሕ ዝነብር ከይሃነነ፣ ኣብ ዝኸደ ኸይዱ ሽሙ ዝገነነ፣ ዕድመ ሲኣክሉ ማርያም እንታይ ገይራ? ዕድመ ሲኣክሉ ማርያም እንታይ ገይራ? እዚ ወዲ ጎልዓ ወዲ ቤት ማይራ፣ እዚ ወዲ ሳዕሲዕ ወዲ ብዔራ፣ ገነት ይኽፈለልኩም ደኣ ከም ኣብርሃም ሳራ፣ ገነት ይኽፈተልኩም ደኣ ጎይታይ ከም ኣብርሃም ሳራ፣ ናብቲ ወርቂ መንበር፣ ናብቲ ጽቡቕ ስፍራ፣ ጎይታይ፣ ንምሸቱ ስወድልና ኣዝመራ፣ ከፍትና ከይዓብራ፣ ቆልዓን ሰበይትን ክጥበራ፣ ሰብኣይን ሰበይትን ከይኣትኹራ፣ ጎይታይ፣ ምስ ማርያም እማ ከፊልካ ምኸራ፣ ምስ ክርስቶስ እማ ከፊልካ ምኸራ፣ ንምሸቱ ድራርና ስንድልና ኣዝመራ፣ ጎይታይ ደሞ ተራ፣ ንፈታዊ መዓር ንጸላ ኻራ፣ ንፈታዊ መዓር ንጸላ ኻራ፣ ታሪኽካ ዘይትውዳእ ጎይታይ ተነጊራ፣ ደጊም ሰብ ከይጸለኒ ዘረባይ ከሕጽራ። ደጊም ሰብ ከይጸለኒ ዘረባይ ከሕጽራ። ጽንዓት ይሃብኩም፣ እኽለ ማይ ንኣና፣ ገነት ንኣኦም። ጀጋኑና ከይደበሱ፣ ካሊእ ክድብሰ ይኽእልን። ጀጋኑና ደቢሶም ናብ ቦታኦም፣ ብድሕሪኡ ከም ራሕቂ ዓዲ፣ ካብ መቐለ፣ ካብ ኣዲስ ኣበባ፣ ካብ ጸንሑ፣ ጸንሑ፣ ንእሽተይ እኒኣ። ሕራይ ንእሽተይ እኒኣ፣ እስኪ ኣብኣ ከለኹም። ሽመ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ግእዝ አጋጣሚ ሞት ሰረቅተ ኩሉ ዓለም ለግራዝማች ካሕሳይ ሰረቅዎ እዮም። ለግራዝማች ካሕሳይ ሰረቅዎ እዮም። በበዓለ ያሬድ ሊቅ እንተ ደብረ ገነት እም ለአበ ቅዱሳን ሕዝብ ዘያከብር ቃላተ ወንጌል ሰብኦ ዘርኡ አብርሃም ወርሃ ክረምት ጸውኦ። ዘርኡ አብርሃም ወርሃ ክረምት ጸውኦ። ትቤለነ ጽድቀ፣ ትቤለነ ጽድቀ ቤተ ክርስቲያን እም መለሰ በዊአ ገነት ተሰርገወ ዮም። አምጣነ የአምር ግብረ ስባሔ እንተ ሥላሴ በቅድም፣ እንተ ሥላሴ በቅድም። አንተ ወላዲሆሙ፣ አንተ ከብረት ሕያዋ ወሀበ መንግሥት ህልፈት ዘሕዝበ አዳም ዘፄዋ ወሕዝበ ዘወንጌል ነጸርዋ፣ ወሕዝበ ዘወንጌል ነጸርዋ ለምድረ ጽድቅ እንተ ሐወጽዋ መላእክት እለ ከብሩ ነዋ። ተወክፈቶ ዮም፣ ተወክፈቶ ዮም ለአበ ቅዱሳን አበው ነሲአ ገነት መና ቤተ ክርስቲያን እምነ እንተ ሀለዋ ልዕልና። እስመ እምአክሱም መጻእነ በረከተ ጻድቃን ንርከብ እመ ሰማዕነ ዜና። እስመ እምአክሱም መጻእነ በረከተ ጻድቃን ንርከብ በኀበ መለኮት ዜና። ወረዱ በኀበ መለኮት ደመና፣ ወረዱ መላእክት ሊቃውንት ዘክብር ዘሀለዎሙ ለብዎ ያዕርግዎ ወርሃ ክረምት ዘባቲ ቤዝዎ። ለአበ ኩልነ ካሕሳይ እንተ ሥላሴ ሰምርዎ። ሊቃውንት አበው ዘየአምርዎ ምድረ ጽድቅ የሀሉ ይብልዎ። ምድረ ጽድቅ የሀሉ ይብልዎ። ደብረ ማርያም እም ዘመድኃኔ ዓለም ማኅቶታ ተወክፈቶ ቀብረ ገጽ ኢንስቲት ሀተታ። መርሃ ጽድቅ ሰሎሞን እንተ ሀለዎ አእምሮ ይቤለነ ዮም ለአበ ኩልነ ናክብሮ። ደቂቀ ካሕሳይ ማእምር አበ ሊቃውንት ዘበዝኁ ምድረ ሰብስብያን ገነት ሐነጸት ታዕታሁ። ደብረ ማርያም ገነት ሐነጸት ታዕታሁ።